ወጋሕታ፣ 20 ጉንበት 2019። ሰላም ዝኸበርኩም ሰማዕትና፣ ከመይ ትሓድሩ? ወትሩ ሶኒ ወጋሕታ በዚ ሰዓት እዚ ዝመሓላለፈልኩም መደብኩም መደብ ሰውራዊ ደርፍታት እንሆ ፈሊሙ። ዝኸበርኩም ሰማዕትና፣ ዘለናዮ ቅንያት፣ ቅንያት ናይቲ ብናይ 30 ዓመታት መሪር ብረታዊ ቃልሲ ናጽነትና ዘረጋገጽናሉ ወርሒ ጉንበት ጽምብል ቅንያት ስለ ዝኾነ፣ ኩሉ ናይ ሎሚ ወጋሕታ 20 ጉንበት 2019 መደብ ሰውራዊ ደርፍታት ናብዚ ዝቐንዐ ኮይኑ እዩ ተዳልዩ ዘሎ። ስለዚ ንኹሉ ህዝቢ ኤርትራ ኣብ ውሽጢ ሃገርን ወጻእን ርሑስ ቅንያት መበል 28 ዓመት ጽምብል ናጽነትና እናበልና፣ ሕጂ መደብና በዛ እትስዕብ ኣየ ዕጥቂ ዝናር ኣየ ጽፈት ካድር እትብል ጣዕመ ዜማ ንፍልሞ ኣሎና። ገለ ካብ ትሕዝቶ እዛ ደርፊ ንምጥቃስ ድማ፣ ኣየ ዕጥቂ ዝናር ኣየ ጽፈት ካድር፣ ቀጽሎ ጅግንነት ህዝባዊ ሰራዊት፣ ኣርእዮ ጅግንነት ኣንጎድጉዶ ቃልካ፣ ኣቓልቦ ዓለም ለዊጥካዮ ኢኻ። ናትካስ ይገርመኒ እቲ ጽንዓትካ፣ ሓቂ ብሓቂ ወኪል ሓፋሽ ኢኻ እትብል እያ። ንምክትታልኩም ብኽብሪ ዝዕድም ኣዳላውን ኣቕራብን እዚ መደብ ዮናስ ኣብርሃም እየ። ሰናይ ምክትታል ምስ ሰናይ ምስትምቓር ክቡራትና። ኣብቲ ርሱን እዋን እቶ እቶ ወራራት ኣልሚስካ ጨቢጥካዮም ንጡፍ ተበግሶ። ድሮ ዓወት ኮይኑ እቶ እቶ ወራራት ኣልሚስካ ጨቢጥካዮም ንጡፍ ተበግሶ። ዘይምሕር ወስተኻ ብተርግ ብድብያ ክሳዳ ተዓጹ ብዝላ ቡግያ። ኣየ ዕጥቂ ዝናር ኣየ ጽፈት ካድር ድምር ፍረ ጻማ ረሃጽ ደምካ በኹሪ ዓወት ናቕፋ ነፍዓበካ። ኣንታ ሎሚ ግዳ ወናኒ ስታሊን ኦርጋን መድፍዕ 122 ናይ 130 ታንክ ተዓጂብካ መን ክዳረገካ ቀደም ኳ ነይደፈሩኻ ምስታ ኸላሽንካ ቀደም ኳ ነይደፈሩኻ ምስታ ኸላሽንካ። ድሮ ዓወት ኮይኑ እቶ እቶ ወራራት ኣልሚስካ ጨቢጥካ ንጡፍ ተበግሶ። ናይ ነዊሕ ርብርብ ምስ ርእሰ ሓያላን ነቲ ደረቕ ሜላ ተደራቢ ሓይለን ኩሉ ትጻወሮ ዘፍ ኣበልካየን ኣይትዳነን ደርሚያሲ ሓይልኻ ጨብጥ በብሓደ ከተማኻ። ከመይ ኢለ እሞ ክገልጾ ዝኹሉ ዓወታት ዳግመ ናይ ደንቤንፉ ኣርኣኻያ ዓበት ናይ ሶቭየት ሕንጻጻት ቀዲድካዮ ካርታ ዓንድር ተሓሕሶ ሎምስ ከበሳኻ ዓንድር ተሓሕሶ ኢኻ ሎምስ ከበሳኻ። ድሮ ዓወት ኮይኑ እቶ እቶ ወራራት ኣልሚስካ ጨቢጥካዮ ንጡፍ ተበግሶ። ቀጽሎ ጅግንነት ህዝባዊ ሰራዊት ኣርእያ ሓይልኻ ኣንጎድጉዶ ቃልካ ኣቓልቦ ዓለም ለዊጥካዮ ኢኻ ናትካስ ይገርመኒ እቲ ጽንዓትካ ሓቂ ብሓቂ ወኪል ሓፋሽ ኢኻ። ኣርእያ ሓይልኻ ኣንጎድጉዶ ቃልካ ናይ ርእሲ ሓያላን ቀዲድካዮ ካርታ ዓንድር ተሓሕሶ ሎምስ ከበሳኻ ዓንድር ተሓሕሶ ኢኻ ሎምስ ከበሳኻ ናይ ርእሲ ሓያላን ቀዲድካዮ ካርታ። ዝኸበርኩም ሰማዕትና፣ ኣብ ትሕቲ ዝኾነ ይኹን ኩነታት፣ ሕሉፍ ጉዕዞ ታሪኽ ኤርትራ እናኽዝርዘር፣ እቲ ዋና ምስጢር ዓወቱ፣ ውጽኢት ሓይሊ ስጡም ቅኒቱን ብዝነፍስ ጸፍዒ ማዕበላት ዘይተኸማህነቱን እዩ። ማዕረ ማዕሪኡን ልዕሊኡን ዝኸይድ ከኣ፣ ሓይሊ ብሉጽን ረቂቕን መሪሕነቱን እዩ። ንናጻ ኤርትራ ዘግሃደ፣ ብህዝቢ ኤርትራን መሪሕነቱን ዝተፈጸመ ረቂቕ ክብርታት እዚ ኸኣ፣ ኣብ ዓለም ምሉእ ውሑድ ዝመዳርግቱ ታሪኽ ተባሂሉ ክግለጽ ዝከኣል እዩ። ንምእኩት ቁጽሩ ብረባሕታ ቅማረ ዓይሩ ንኽሰዓር ዘይግመት ዓርሞሽሻዊ ሓይሊ መዘራያቱ ስዒሩ ዝተዓወተ ህዝቢ። እቲ ንዓለም ኣብ ትሕቲ ዝኾነ ይኹን ኩነታት ትእንግርቲ ዝኾና ምስጢር ህዝቢ ኤርትራ ኸኣ ሓይሊ ደቂቅ ቅኒቱ፣ ምስጢር ውሁድ ስኒቱ፣ ውጽኢት ብሉጽ መሪሕነቱን ሓይሊ ውሕሉል መርሓ ሕንጻጻቱን እዩ። ከምዚ ስለ ዝኾነ ኸኣ ተጋዳላይ ህዝባዊ ግንባር ኣብ ግዜ ብረታዊ ቃልሲ ክብርታት ናይ ገድሊ እቲ ረቂቕ ሓይሊ ንመስጊድ ንደብሪ ኣብ ሓደ ጠማሪ ክብል ዘዜመ። በሉ ዝኸበርኩም ሰማዕትና ናብታ ጣዕመ ዜማ ክንሰግር ኣስተማቕርዋ። ሓይሊ ረቂቕ መልእኽቲ እዛ ደርፊ እውን ብዕምቆት ኣሰላስልዋ። እሞ ሕጂ ንኸይድ ናብታ ጣዕመ ዜማ። ዝተጓዘ ታሪኽ ጎደና ናብ ፈቐዶ ጽንኩር ፈቐዶ ጸበባ ላሽ ኣይተረፈን ዝወሓዘ ደምካ ተሰብረ ኣዕጽምትኻ ሃለኸ ጉልበትካ ዓምቢቡ ፍረ ጻማቲ ጻዕርኻ። ኣለኻ ዶ ዓይነይ ኣለኻ ዶ፣ ኣለኻ ዶ ኢደ እግረይ ኣለኻ ዶ፣ ኣለኻ ዶ ዝናረይ ኣለኻ ዶ፣ ክዘሓርንስ ኣለኸ ዝኸዶ። ኣለኻ ዶ ዓይኒ እዝነይ ኣለኻ ዶ፣ ኣለኻ ዶ ኢደ እግረይ ኣለኻ ዶ፣ ኣለኻ ዶ ሻምላየን ኣለኻ ዶ፣ ክዘሓርንስ ኣለኸ ዝኸዶ። ኣደ ተዓጢቓ ሆይ ዘይፍታሕ ቅናታ ኻይ ኣቦ ተዓጢቑ ሆይ ጉራደ ስዋልታ ኻይ ቁር ዝባንካ ጥሙይ ከብድኻ ካብ ንብረትካ ክሳብታ ህይወትካ ወፊኻ ሰውራ ዘዕበኻዮ ናብ ማሙቕ ሕቕፎኻ ዘይጉነጽ ጽድቂ ዘይስበር ድርዒ ኮይኑ ኣሎ ውድብካ ዘይድህስስ ኩልዒ ኮይኑ ኣሎ ውድብካ ኮይኑ ኣሎ ውድብካ። ዋልታ ሓድነትካ ዘይፈርስ ዕርዲ ስሙር ቃላት ጽምካ ዘይስበር ዓንዲ ህያቦ ፈያኻ ትብርኩት ማዲ ንህለ ሓጺሩ መንገዲ ሰሲኑ ማዲ ጸሎትካ በጺሑ ታለዋህ ወላዲ ታለዋህ ወላዲ። ኣለኻ ዶ ዓይኒ እዝነይና ኣለኻ ዶ፣ ኣለኻ ዶ ኢደ እግረይና ኣለኻ ዶ፣ ኣለኻ ዶ ጽላለይና ኣለኻ ዶ፣ ክዘሓርንስ ኣለኸ ዝኸዶ ኣለኸ ዝኸዶ። ኣደ ተዓጢቓ ኾይ ዘይፍታሕ ቅናታ ኻይ ኣቦ ተዓጢቑ ኾይ ጉራደ ስዋልታ ኻይ ማዓርፎ ደሴት ናብ ውቅያኖስ ባሕሪ፣ ጽላል ምድረ በዳ ጽሩይ ማይ መጽለሊ፣ ኣብ ድልሃመት ጸላም ብርሃን ጸሓይ ወርሒ፣ ኣብ ሽግር ጸበባ ኣርሓ መሳፍሒ፣ ኣብ ፋይስ ታሪኽ ስራሒ፣ ጻማ ጻዕርኻዩ ሕፈስ ዓውዲ ፍትሒ፣ ሕፈስ ዓውዲ ፍትሒ። ስልትን ግፍዕን ነውራን ጸላኢና፣ ረቂቕ ስለያን ኣጽዋር ናይ ዘበና፣ ኣይንበርክኸካን እዩ ሓርበኛ ህዝብና። ስግር ባሕሪ ዓዲ ስደት ኮንካ፣ ኣይሃሰሰን ፍቕሪ ናይ ሃገርካ፣ ኣብ ሕቑፎ ጸላኢ ተሓጺርካ፣ ተሰነፈ ተስፋኻ ምስኒሕካ፣ ጽንዓትካ። ኣለኻ ዶ ዓይነይ ኣለኻ ዶ፣ ኣለኻ ዶ ኢደ እግረይና ኣለኻ ዶ፣ ኣለኻ ዶ ጽላለይና ኣለኻ ዶ፣ እዛ ሓርንስ ኣለኻ እየ ዝኸዶ። እዛ ሓርንስ ኣለኻ እየ ዝኸዶ። ኣለኻ ዶ እታ ጽላለይ፣ ኣለኻ ዶ እታ መምህረይ፣ ኣለኻ ዶ እታ ብርሃነይ፣ ኣለኻ ዶ እታ ጽላለይ፣ ኣለኻ ዶ እታ ዝናረይ፣ ኣለኻ ዶ እታ ዝናረይ፣ ኣለኻ ዶ እታ መምህረይ፣ ኣለኻ ዶ እታ ሸምጋይ። ምስ መደብኩም መደብ ሰውራዊ ደርፍታት ወጋሕታ 20 ጉንበት ኢኹም ዘለኹም። ዝኸበርኩም ሰማዕትና፣ ዘለናዮ ቅንያት፣ ቅንያት ናይቲ ህዝቢ ኤርትራ ብሉጻት ጀጋኑ ደቂ እዛ መሬት ብምኽፋል መላእ ናጽነቱ ዘረጋገጸሉን ብልዑል ሃገራዊ ሓበን ድማ ጽምብል መበል 28 ዓመት ዝኽሪ ናጽነቱ ኣብ ዘኽብረሉ ዘሎ ቅንያት ኢና ዘለና። ልክዕ ከም ርዝነት ንምምጻኣ ዝተሓልፈ መሪር ጉዕዞ ታሪኽ ብዝዳረግን ብዝውክልን ቴማ እዩ ድማ ናይ ሎሚ ዓመት ጽምብል ናጽነትና ዝበዓል ዘሎ። ጽንዓት ብጽንዓት ንልምዓት ብዝብል ልዑል ሃገራዊ ቴማ። ጉዕዞ ናይ 30 ዓመታት መሪር ብረታዊ ቃልስና ሓያል ጽንዓት እዩ ሓቲቱ። እዚ ሎሚ እነስተማቕሮ ዘለና ንፋስ ሓርነት ናይ ናጻ ኤርትራና ውጽኢት ጽንዓት እዩ። እዚ ንወለዶታት ክሕበንሉ ዝነብሩ ናጽነትናን ዘንተ ዕለታዊ ቀጻልነት ሓራ ኤርትራናን ዓጽመ ደም፣ ረሃጽ፣ ግዜ፣ ዕድመን ንእስነትን ዜጋታት እዛ ሃገር ሓዊሱ ዝበልዐ ፍረ ተጸማምነትን ቀንዲ ማእከሉ ኣብ ጽንዓት ዝገበረን ታሪኽ እዩ። ንነብሮ ዘለና ሃገር፣ ነስተማቕሮ ዘለና ናጽነት፣ ውጽኢትን ፍረን ጀጋኑ ሰማእታትናን ውጽኢት ብሉጽ መሪሕነትናን እዩ። ኩሉ ሕሉፍን ህልውን ጉዕዞ ታሪኽና ኸኣ ጽንዓት ዝማእከሉ፣ ኣብ ትሕቲ ዝኾነ ይኹን ኩነታት ዘይክማህ ፍረ ሓያል ሓድነታዊ ጽምዶናን ብጸፍዕታት ማዕበል ዘይንውነው ውጽኢት ንጹር መስመርናን ሓያል መትከልናን እዩ። ዝኸበርኩም ሰማዕትና፣ እሞ እዚ ኢልና ሕጂ ናብዛ ትስዕብ ጣዕመ ዜማ ክንሰግር። ታሪኽና ብዋዛ ብዋዛ ኣይንገርን፣ ከይተነግረ ድማ ኣይስገርን። እዚ ኮይኑ ስረ ናይ ፈታሕና፣ ኣማሲኡ ንሕና ተዓዊትና፣ ሰፋሕ ኣቢልናዮም ጸላእትና እትብል ጣዕመ ዜማ። ንኽብርና ኣዋዲዱ ፍሒሩ ፍሒሩ መቓብር፣ ደም ሓላላት ሰትዩ ጨሊጡ ጨሊጡ ኸኻትር፣ ንዓጽምና ክሰርሓሉ ዘውዲ፣ ክሰርሓሉ ዘውዲ። ሓሊምዎ ነይሩ ወዲ ባዕዲ፣ ኣንበሳ ናኸ ብዋዛ ዶ ሰዳዲ፣ ኣንበሳ ናብ ዋዛ ናይ ሰዳዲ። መዓስ ኣቲኻያ ጎልጎል ሰምብል፣ ከመይ ሰጊርካያ ጎልጎል ሰምብል፣ ጸባና ኣስተኻና ጸባ ኸተደረብ። ብሉጻት የሕዋትና ደቂ ህዝቢ ፋኖታት ከፊልና፣ ኣንታ ወፊና ኣሎ ለጋዓትና ሽሻይና ወርቅና። 30 ዓመታት ናብ በረኻ 30 ደፊና። ስቓይና ዘብቅዑ ጀጋኑና ምስጋና ንሃቦም ስውኣትና ዕምበባ ንጸገሎም ናይ ዮሃና። ከመይ ሰጊርካዮ ነቲ ሩባ፣ ከመይ ሓሊፍካዮ ነቲ ሜዳ፣ ኣደ ትምክን ንዓኻ ወሊዳ። ዘይትሕለል ማህፀን ጉድሪ ኢና፣ እናንታ ጉድሪ ኢና። እዚ ኮይኑ ስሪ ነይፈታሕና፣ ኣማሲኡ ንሕና ተዓዊትና፣ ሰፋሕ ኣቢልናዮም ጸላእትና። በየን ኣቲኻያ ወያ ሰምብል፣ ከመይ ሰጊርካያ ወያ ሰምብል፣ ጸባና ኣስተኻና ጸባ ኸተደረር። በየን ሓሊፍካዮ ሸግርኒ ወያ ሸግርኒ፣ ከመይ ጥሒስዎ ደቀምሓረይ እስከ ንገሩኒ። በየን ተቐልቂሉ ንቤት ገርግሽ ርኢኹሞ ዶ ኣንበሳ ክምርሽ? ሕድሪ ዘይጠልም ናይ ህዝብና ናጽነት እትዋ ናብዛ ኢድና ክብርን ሞጎስ ንዓኻ ንጅግና። መዓዝ ደይብካያ ደብረ ቢዝን ከመይ ሓሊፍካዮ ዓዜን ኳዜን ሪኦሞኻ ክሳደን ክትሓንቅር። ከመይ ሰጊርካያ ጎልጎል ስምብል ከመይ ጥሒስካያ ነዛ ስምብል ጸባና ኣስተኻና ጸባ ኸተደረር። ታሪኽና ብዋዛ ኣይንገርን ከይተነግረ ድማ ኣይስገርን ብዋዛ ብዋዛ ኣይስገርን። እላለየ ላሉይ እላለየ እላለየ ላለየ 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 ላሎየ ላለየ እላለየ ላሎየ ላለየ እላለየ ላሎየ ላለየ። ዝኸበርኩም ሰማዕትና፣ ኣብ ህላወ ሓንቲ ሃገርን ኣብ ርጉእ ቀጻልነት ወለዶታትን ሃገርን ሃገርነትን እቶም ብፊተ መሪሕ ዝጥቀሱ ቀንዲ ኣዕኑድ ህላወን ሰረታት ስነ ሓሳብን እዮም። ድምርማር ናይዚኣቶም ሰረታት ስነ ሓሳብ እዮም ከኣ ንሓንቲ ሃገር ወይ ንሓደ ህዝቢ ሕብሪ ሃገራዊ ብዙሕነቱ ብምድማቕ ሰረት ሰንሰለታዊ ጉዕዝኡ ዘድምቑ። ግብራዊ ተምሳሌት ናይዚ ከኣ ህዝቢ ኤርትራን መሪሕነቱን እዩ። ኣብ ዓለም ውሑድ ዝመዳርግቱ መስተንክራዊ ታሪኽ ክሰርሕ ዝኸኣለ ሳላዚ ኣቐዲሙ ዝተጠቕሰ ረቂቕ ስነ ሓሳባዊ ኣካይዳ እዩ። ህዝቢ ኤርትራን መሪሕነቱን ንምእኩት ቁጽሩ ብረባሕታ ኣስሪሑ ንዓለም ዘደነቐ ታሪኽ ብምስራሕ ሃንቀውታ ዘመናት ዝኾነት ናጽነትና ከረጋግጽ ዝኸኣለ ብውጽኢት እዚ ኣቐዲሙ ዝተጠቕሰ ረቂቕ ፍልስፍናዊ ኣካይዳ እዩ። ሕጂ እውን ኣብ ናጻ ኤርትራ እቲ ታሪኽ ንሱ እዩ። ይከኣሎ፣ ይከኣሎ ወጠን ኸበሳት፣ ዝተረፈት ሩባ ክሕውሳ ዝሓንጸጸ ዘይገብረሉ ጣዕሳ። ጽንዓት ዝድራርዋ ደንበሳ፣ ንገሊኣ ጋዝ መልዓሳ፣ ንገሊኣ ግንባራ ዘፍሰሳ፣ ንገሊኣ ሓመዳ ዘልበሳ፣ ንገሊኣ ሓመዳ። ሓመዳ ዘልበሳ፣ ፈቐድኡ ዛሕዚሕዋ ሬሳ፣ ፈቐድኡ ዛሕዚሕዋ ሬሳ። ኣፈልባደን ኣቢልካ ብጉራዕ፣ ፎርቶ ማሕጻ ወዲቕካዮ ደራዕ፣ ፎርቶ ማሕጻ ናብታ ዓብ ዕርዲ፣ ጥልያን ዝሓነጾ ጎዳጉዲ። ብዙሕ ውሻጡ ብዘይ ዓንዲ፣ ሬሳ መሊእካያ በራኽ ዓዲ፣ ሬሳ መሊእካያ በራኽ ዓዲ ማሕጻ። ይከኣሎ ኣንበሳ ውላድ ነብሪ፣ ኣቲኻያ ኣስመራ ቀትሪ ምድሪ። ተላሊዓ ኣቶ ዳምበልበለ፣ እስከ ዓል ወለሎ ሽናይ በለ። ማእከል ሰምሃር ባጽዕ ምስ ጨበጥካ፣ ሰንሒት ጻዕዳ ከረን ምስ ዓለልካ፣ ሽግር ደቀምሓረ ምስ ቀንጠጥካ፣ ኩነታት ሰራየ ምስ ለወጥካ፣ ኣብ ማእከል ኣስመራ ምስ ሓምበጥካ፣ ባንዴራኻ ኣስመራ ተተኺላ፣ ዋና ሃገር ናታ መጺኻላ። ባንዴራኻ ኣስመራ ተተኺላ፣ ዋና ሃገር ናታ መጺኻላ፣ ዋና ሃገር ናታ መጺኻላ። ስመ ጃናን ኣልቢስካዮ ህይወት፣ ከለጉዛይ ሰፊኑ መስተርሆት፣ ኣብ ሰራየ ተቐንጢጡ ውርደት። ሰምሃር ደንከር ረኺቡ መስተርሆት፣ ሓማሴን ካርንሽም ላዕላይ መሬት፣ ህዝቢ ዕልል ኣሎ ቀትሪ ምሸት፣ ጸባ ሰትዩ ተኸዲኑ ክብረት። ህዝቢ ዕልል ኣሎ ቀትሪ ምሸት፣ ጸባ ሰትዩ ተኸዲኑ ክብረት፣ ጸባ ሰትዩ ተኸዲኑ ክብረት። ይከኣሎ ኣንበሳ ውላድ ነብሪ፣ ኣቲኻ ዶ ኣስመራ ቀትሪ ምድሪ። ጽላሊዓ ኣቶ ዳምበልበለ፣ እስከ ዓሎ ላሎ ሽናይ በለ። ላላ ላላሎ ላላሎ ላላ። ኣንታ ወዲ ኣቡ ወዲ ኣንበሳ፣ መስተንክርካ ዘይግበሮ ጣዕሳ፣ ኣብ ጎልጎል በረኻ ተሓሒሳ፣ ብዕስለ ዝመጸ ደማጺሳ። ኣንታ ወዲ ሓርገጽ ውላድ ነብሪ፣ ባጽዕ ደይነበርካን ትማሊ፣ በይሉ ጥዖ ቀጺልካ ብቐትሪ። በይሉ ጥዖ ቀጺልካ ብቐትሪ፣ ዛዚምካዮ ናይ ዓመታት ጻዕሪ፣ በይሉ ጥዖ ቀጺልካ ብቐትሪ። ስመ ጃናን ኣልቢስካዮ ህይወት፣ ከለጉዛይ ሰፊኑ መስተርሆት፣ ኣብ ሰራየ ተቐንጢጡ ውርደት፣ ሰምሃር ደንከር ረኺቡ መስተርሆት። ሓማሴን ካርንሽም ላዕላይ መሬት፣ ህዝቢ ዕልል ኣሎ ቀትሪ ምሸት፣ ጸባ ሰትዩ ተኸዲኑ ክብረት፣ ጸባ ሰትዩ ተኸዲኑ ክብረት። እስከ ዓሎ ሽናይ በለ፣ ይከኣሎ መጽዮ ዳምበልበለ፣ ይከኣሎ ኣንበሳ ውላድ ነብሪ፣ ኣቲኻያ ኣስመራ ቀትሪ ምድሪ፣ ኣቲኻያ ኣስመራ ቀትሪ ምድሪ። ዝኸበርኩም ሰማዕትና፣ ምስቲ ወትሩ ሰኑይ ወጋሕታ በዚ ሰዓት እዚ ዝፍኖ መደብኩም መደብ ሰውራዊ ደርፍታት ኢኹም ኣብ ምክትታል እትርከቡ ዘለኹም። ብምኽንያት መበል 28 ዓመት ጽምብል ናጽነትና ድማ ንሎሚ 20 ጉንበት 2019 መደብኩም መደብ ሰውራዊ ደርፍታት ናብ ደርፍታት ናጽነት ዝቐንዐ ኢና ጌርናዮ ዘለና። ዝተመደበልና ሰዓት እውን ናብ ምኻዱ ስለ ዝኾነ ናብ ናይ መወዳእታ ጣዕመ ዜማና ኢና ክንከይድ። ጉማረ ሓየት ተጋዳላይ፣ ጉማረ ናይ ናጽነት ቃፍላይ ናብ እትብል ደርፊ። በዚ ኸኣ ንኹሉ ህዝቢ ኤርትራ ኣብ ውሽጢ ሃገርን ወጻእን ርሑስ ቅንያት መበል 28 ዓመት ናጽነትና እናበልና ናይ ሎሚ 20 ጉንበት 2019 መደብኩም መደብ ሰውራዊ ደርፍታት በዚ ንዛዝም። ምሳኻትኩም ዝጸናሕኹ ኣዳላውን ኣቕራብን እዚ መደብ ዮናስ ኣብርሃም እየ። ብሩህ ቅንያት ናጽነት እናበልኩ ምስዛ ኣቐዲመ ዝሓበርኩኹም ጣዕመ ዜማ ብምግባዝ እሰናበተኩም። ጉማረ ሓየት ተጋዳላይ፣ ጉማረ ናይ ናጽነት ቃፍላይ። ብሩኽ ቅነ ክቡራትና።